راديو إيرنا. على ዜና ኣብ ኤርትራ ንኣገልግሎታት ኢንተርኔት ዝከታተል ሓድሽ ኣሃዱ ስለያ ከም ዝዋፈረ ምንጭታት ኤርና ሓቢሮም። እቶም ብሓገዝ መንግስቲ ቻይና ኣብ ኣስመራን ከተማታት ቻይናን ዝሰልጠኑ ኣባላት ስለያ ኣብ ኤርትራ ንዘሎም መርበባት ኣብ ምጽንጻንን ኢንተርኔት ካፈታት ኣብ ምክትታልን ከም ዝዋፈሩ ሓደ ኣብ ዝቐረባ ናብ ኢትዮጵያ ዝሰገረ ኣባልዛ ጉጅለ ንሬድዮ ኤርና ሓቢሩ። በመሰረት ዝበጽሐና ሓበሬታ ኣቐዲሙ ንናይ ሞባይልን ቴሌፎናትን ርክባት ዝጠልፍን ዝከታተልን ኣሃዱ ከም ዝጸንሐ ዝፍለጥ እኳ እንተኾነ እዚ ሓድሽ ኣሃዱ ግና ብዘበናዊ መሳርሒታት ዝሰልጠነን ብዝያዳ ኣብ ኢንተርኔት ዘድሃበን እዩ። እቶም ኣሳት 30 ዝኾኑ ኣባላት ኣሃዱ ካብ ሚኒስትሪ መጓዓዝያን መራኸቢታትን ኣገልግሎት ኤሪቴል፣ ሚኒስትሪ ምክልኻል፣ ወተሃደራዊ ስለያን ሚኒስትሪ ዜናን ዝተዋጽኡ ምዃኖም እቲ ምንጭ ፍሊጡ። ቅድሚ 10 ዋርሕ ኣቢሉ ሓያሎ ክኢላታት ቴክኖሎጅን ሓበሬታን ማለት አይቲ ወነንቲ ኢንተርኔት ካፈታት ኣብ ወጻኢ ኤርትራ ብኤርትራውያን ዝተዳለወ ጽሑፋት ዘርጊሕኹምን ኣብ ወጻኢ ምዝርከቡ ደንበ ተቃውሞ ውዳቤታት ኣለኩምን ብዝብል ክሲ ከም ዝተኣስሩ ዘረጋገጸት ምንጪ ክሳብ ዝእዋን እዚ ከም ዘይተፈትሑ መልኪቱ። ኣገልግሎት ኢንተርኔት ኣብ ኤርትራ ኣብ ርእስቲ ካብ ዓለምና ዝኸበረ ምዃኑ ብቐሊሉ ዘይርከብን ውሕድ ዋሕዚ ዘለዎን እዩ። ኣብ ልዕሊ 5 ሚልዮን ብዝሒ ህዝቢ ኣብ ዘለዋ ኤርትራ ተጠቃሚ ኢንተርኔት ኣሳት 1.3 ሚእታዊት ጥራይ እዩ። ኣብ ርእሲ እዚ ኣብዚ እዋን እዚ ብደረጃ ዓለም ጉንን ኮይኑ ዘሎ ናይ ሞባይል ኢንተርኔት ወይ ሞባይል ዳታ ኢንተርኔት ሰርቪስ ኣብ ኤርትራ ኣገልግሎቱ ንህዝቢ ዕጹው ምዃኑ ይፍለጥ። ይኹን እምበር ብፍላይ ኣብ ወጻኢ ዝርከቡ ኤርትራውያን ዝፈጥርዎ ዘለዉ ጽልዋታት ስግኣት ዝሕደረሉ መንግስቲ ኤርትራ ካብ ሚኒስትርታት ጉዳያት ወፃእን ዜናን ከምኡ ድማ ቤት ጽሕፈት ህግደፍ ዝዋጽኡ መንስያት ብምውፋር ኣብ ዲጂታል ፕሮፓጋንዳ ኣዋፊሩ ይርከብ። ኣብ ሰሜናዊ ክፋል ፓሪስ ኡበርቪልየ ዝተባህለ ከባቢ ቴንዳታት ብምዝርጋሕ ኣብ ጎደናታት ክነብሩ ዝጸንሑ ኣማይት ኤርትራውያን ዝርከብዎም 1400 ስደተኛታት ናብ ውሕስ ቦታ ግዒዞም። እዞም መብዛሕትኦም ዜጋታት ኤርትራ፣ ሱዳን፣ ኢትዮጵያን ኣፍጋኒስታንን ምዃኖም ዝተገልጹ ስደተኛታት 240 ካብኣቶም ስድራ ቤታት ኮይኖም ቆልዑ ዘለዎም እዮም። ኣብዚ ዛሕሊ ዝዓብለሎ ወቕቲ መንግስቲ ፈረንሳ ኣብ ጎደናታት ፓሪስ ዝነብሩ ስደተኛታት በብእዋኑ ናብ ጊዜያዊ መዕቆቢታት የግዕዝ እኳ እንተሎ ሰሙን ኣብ ዘይመልእ ግዜ ካብ ኢጣልያን ካልኦት ሃገራት ኤውሮጳን ዝመጹ ስደተኛታት ኣብቲ ቦታ ክተኣኻኸቡ እዮም ዝረኣዩ። ኣብ ካልእ ዜና ዴንማርክ ኣብዚ 11 ዓመታት ዝወሓደ ብዝሒ ሓተቲ ዕቑባ ምቕባል ኣፍሊጣ። እታ ሃገር ኣብዛ ዝተዛዘመት ዓመት ካብ ሶርያ፣ ኤርትራን ሶማልን ዝመጹ 2716 ሓተቲ ዕቑባ ጥራይ እያ እንጊዳ። ኣብ 2015 ልዕሊ 21,000 ሓተቲ ዕቑባ ዝተቐበለት ዴንማርክ ካብ ዓመት ናብ ዓመት እናወሓደ መምጽኡ ጽቡቕ ዜና እዩ ክብል ሚኒስተር ኢሚግሬሽን ሃገር ማቲያስ ተስፋየ ገሊጹ። ጓሉ ነቲ ንኣንጎላ ን38 ዓመታት ዝመርሐ ፕሬዚደንት ነበር ሆሴ ኤድዋርድ ዶስ ሳንቶስ ብምጥፍፋ $100 ሚልዮን ተኸሲሳ። እታ ብዘለዋ ልዕሊ $2 ቢልዮን ውህሉል ገንዘብ ኣብ ኣፍሪቃ ዝሃፍተመት ጓል ኣንስተይቲ እናተባህለት ትግለጽ ኢዛቤል ዶስ ሳንቶስ ብዘይ ሕጋዊ ንግዲ ብምስናዕ ሰነዳትን ካልእ ናይ ምትላልን ስርቅን ሚልዮናት ዶላራት ከም ዘዋህለለት ዝለሓኹ ሰነዳት ድሕሪ ምቅልዑያ ብኣኽባር ሕጊ ሃገር ተኸሲሳ ዘላ። ንሳ ኣቦኣ ኣብ ስልጣን ኣብ ዝነበረሉ 10 ዓመታት ነዳዲ ንዘፍሪ ሃገራዊ ኩባንያት ሃገርያ ተመሓድር ነይራ። እንተኾነ ኣቦኣ ኣብ 2017 ካብ ስልጣኑ ድሕሪ ምእላዩ ንሳን ካልኦት ኣባላት ቤተሰብቲ ፕሬዚደንት ነበርን ካብ ዝተፈላለዩ ጽፍሕታት ከም ዝእለዩ ተገይሩ። ሓዋ ሆዜ ፊልሚኖ ዶስ ሳንቶስ እውን ኣሳት ፍርቂ ቢልዮን ዝግመት ገንዘብ ካብቲ ሃገር በዘይ ሕጋዊ መገዲ ከውፅእ ከም ዝተታሕዘ ሰነዳት ሃገር የመልክቱ። ኣብ ዕዉት ንግዲ ከም እተዋፈረት እትገልጽ ኢዛቤል ዶስ ሳንቶስ እዚ ልሒቑ ዝበሃል ዘሎ ሰነዳት ስማ ንምጽላም ኮነ ኢሉ ዝተኣልመ ምዃኑን ንዘልዕልዎ ትካላት ይኹኑ ውልቀ ሰባት ክትከስስ ምዃናን ብወግዕ ገሊጻላ። ንነዊሕ ዓመታት ኣብ ኩናት ሓድሕድ ተሸሚማ ዝነበረት አንጎላ ድሕሪ 2002 ብእተፍርዮ ዘላ ብዝሒ ነዳዲ ኣብ ኣፍሪቃ ብሰደድ ነዳዲ ካልኣይ ደረጃ ክትሕዝ ክኢላያ። እንተኾነ እዛ 29 ሚልዮን ብዝሒ ህዝቢ ዘለዋ ሃገር ኣብ መንጎ ዜጋታት ምዕሩይ ዝርግሐ ሃብቲ ከም ዘይብላ ትግለጽ።
መራሕቲ ሃገራት ኣፍሪቃ ኣብ ስልጣን ኣብ ዝጸንሕሉ 10 ዓመታት ነሳቶምን ስድራ ቤቶምን ኣብ ምጥፍፋእን ስርቅን ሃብቲ ሃገር ክዋፈሩ ልሙድ ተርእዩ። ዜና ኣብዚ ይፍጸም። إذاعة إرنا الدولية صوت أريتري مستقل. راديو إرنا ناصع دمص إرتراويان مدام منسيات على راديو إرنا. سلام سخبركم تخاتلتي مدام منسيات كما يتغنيو أبزلخمو دحن كتلونا تمننا عمربكم مدب منسيات حاموس كوينو نلومي زبلنا مدبات حيزنا متسينا لونا كسافت أمي مدبنا مسانا خد صنحو بخبر زعدمكم أخبارات محارئة سنة مكتتال مدب منسيات عوريدي رنا نحنا أبسدت أبزحالة في سمون اتي كاب 16 حساس 2019 جميرو طفيو زقني منسي ابيل غرزغير اب هاجر هولاند كتمات يلبرخ مويتو ترخيبو እዚ ዜና እዚ ንብሙሉእ ዝሰምዖ ሰብ ልቡ ሰይሩ ወቐኒሎ እዚ ተርእዮ እዚ ሓድሽ ተርእዮ ከም ዘይኮነ ህሉ ኩነታትና ማለት ኩነታት መንእስያት ኣብ ስደት ዝሕብሩ እዩ ንምዃኑ ንሕና መንእስያት ንመስገደል ሓለኽላኽን ሰሃራን ባሕርን ሰጊርና ኣብ ሃገራት ኤውሮጳ እንታይ ዓይነት ጸገም ይዘጋጥመና ዘሎ ንምንታይ ኢናኸ ኣብ ዘይተደለየ ጸቕጥን ነፍሰ ጽላኣትን ንኣቱ ዘለና እቲ ዝዓበየ ምኽንያት ኣብ ሃገራት ኤውሮጳ ባህለን ንምውሃድ ዝግበር ቃልሲ ክኸውን ይኽእል ይኽብሉ ብዙሓት ይዛረቡሉ እዮም ኣብ ርእሲኡ ግና ንሕና መንእስያት ኣብ ንኡስ ዕድሜና ክንሪኦን ክንኮኖን ዘይግባአና መከራን ሞትን ሰጊርና ኢና መጺና እቲ ዝሓለፍናዮ ኣብ ስነ ኣእምሮና ብንጹር ይኹን ብዘይ ንጹር ማለት ብዝርዳእና ይኹን ብዘይርዳእና ሰለሎ ሓዲግልና ኣሎ እዩ እዚ ምስቲ ኣብ ሕብረተሰብና ንስነ ኣእምሮዊ ማህሰይቲ ዘለና ትሑት ርድኢት ተወሳኺ ማለት እዩ መብዛሕትና መንእስያት ብመልክዕ ትሕቲ ዕድመ ኣብ ትሕቲ ዓለይቲና ንናበ ወላ እኳ ነቲ ዝርአ ነገራት ዓለይቲ ከም ዘለና እንተተፈለጠ ንሕና ግና زي كم عدمينا كبير حلفنا السدرات السكيمنا ينا ننبر ازي اتنحنا طرح نفلطون نحالفو زلنان مقدار هيوتيو سدت ولا كوا نزنا اسن زعبين ازيو زي طعم انتخونه ناتنا جن درب وصعايو اتناي موداتان ازيو كم حبرت سب زحفرن كا بتوم عبيتن قديمهم استسدون قبل علينا زورد تنصلون بقدام رئيخا زوهاب فردني ازي كابتي كاب بحري بجلفا حلخلاخاتن مكران سدتنا እዩ ካብ ዝቀጽልና ነዛ መልኪትና ዝተጻሕፈ حقኛ ዛንታ ክትከታተሉ ንዕድም هذه إذاعة إرنا هنا إذاعة إرنا الدولية آبيل أب عين سايمون نقرأ من قدي أبتا أبتخور نعجاف زلا جزا الله جسه لومي نايزا جزا سرحتني يكونكن انت خونا جنا لبي مريح النس الله جسكودا اتزمر حن لبي اتتسيرو زنبريو إيدين نانك أتكت دول ناي معصو تقويقيو منك خفتن خمز خقل ولا حنت قمت هاي نبرنن مساي زنبري فرحت رايو انت عينت فرحي يقنا اندعي دقيمة نتهدول تقوقوا حجون كخفتن نزمت أسب أي نبرن هندبت دقف كبل بمبال نابت معصو تسقع مسبلكو اتمعصو مريحوني نوشت آتيو بسنبادن ميزاني بمسحاتن درقف قف نابلكو أب مدري بيت تجزا كود قرب تلفني أوشت تجزا زنبرت سبيتي كاب تخوف زبلتو خيتن سقت عينا لإخا اتندق زوز أجزي فاسنانا أرأيتني دحرتا حنت قلحتا أعينتا أبتا أبكلتا سلفا أقميت أتا زنبرت لابتوب قبرتو بزي زخون حوتو سقومتاتي وسيخي أم معرئة تقمتكو
ንሳውን ድሕርታ ዝሃበት ንቆላሕታ ዝወስኸት እናቃልቦ ኣይነበረን ኣብ ሓውሲ ልዕል ዝበለት ወንበር ተቐሚጡ ዝነበረ ደቂቕ መንእሰይ ደፊረ ክሪኦ ኣጸጊሙን ነበረ ቅድሚ ሕጂ ርእዮ ከም ዘይፈልጥ ፈራሕክዎን ተሰከፍክዎን ስቕታይ ደቂቕ ቀጸለ ኣብ መንጎ ግዳ ነቲ ብምልኣት ዓይነይ ደፊረ ክጥምቶ ዘይከኣልኩ መንእሰይ ጸጸኒሐ ሰሰሪቐ ይጥምቶ ነበርኩ ገጹ ፈሲሙ ከንፈሩ ነቒጹን ጸሊሙን እተን ደቀቕቲ ዒንቱ ኣዝየን ቀይሐን ኣብ ርእሲኡን ኣዝየን ርሒቐን ዘለዋ ኮይነን ይስምዓኒ ነበራ ጸጸኒሑ ዓሚቑ የስተንፍስ ኣብ የማነይቲ ኢዱ ዝነበረት ሪሞት ካብን ናብን ሸምበለል የብላ ነይሩ ዝተሰብረ ልቢ ሒዘ ከይደ ሕቑፍ ኣቢለ ክስዕሞ ደፋፋኣኒ ውሽጠይ ግን ከምኡ ይገበርኩን ከምኡ ከይገብር ዝኸልከለኒ ስምዒት ክንድጎቦ ይመስለኒ ነበረ እንተኾነ ግን ሕብሩ እንታይ ከም ዝመስል ኣየለለኽዎን ኣነን ስምዒታተይን ካብን ናብን ዕንክሊል እናኸንብል ብየማናይ ኢዱ ሒዝዋ ዝነበረት ሪሞት ገይሩ ደርፉ ክቐያይር ጸጋማይ ኢዱ ድማ ጸጉሩ ክፍትኽ ሃንደበት ዓይኒ ንዓይኒ ጎፍ ተባሃሃልና ብርቱዕ ስምባደ ዝሓዘ ውሕጅ ፍርሒ ኣብ ውሽጠይ ጠንብላሕ ክብል ተፈለጠኒ ከይተረዳእኒ ድማ ካብቲ ኾፍ ዝበልክዎ ሓፊለ ንግዳም ወጻእኩ ኣብቲ ኸትከት ዝብል ቁሪ ገጸይ ብንብዓት ክመውቕ ተፈለጠኒ ስምዒታተይ ክገትእ ከም ዘሎኒ ምስ ውሽጠይ ተመሓሒለ ኣብታ ዝነበርኩዋ ተመለስኩ ሳይሞን ብቋንቋ ደይ ከማረር ጀመረ እታ ትሕግዞ ዝነበረት ሰበይቲ እዝና ናቱ ድምፂ እናሰምዐ እተን ገዘፍቲ ዓይንታ ናባይ ለኣኸተን እንታይ ማለታ ምዃኑ ተረዲኡኒ እኳ እንተነበረ እንታይ ክምልሰላ ከም ዘሎ ንግና ሓርበተኒ በቲ ምስ ሳይሞን ትረዳድኣሉ ዝነበረ ቋንቋ ገይራ እንታይ ከም ዝበላ ሓተተቶ ሕጂ እውን ብቋንቋ ደይ ገይሩ ናይ ውሽጡ ክዛረብ ከም ዝደለየ ነገራ ናይ ልቡ እንታይ ክኸውን ከም ዝኽእል ክሰምዖ ተሃንጠኹ እታ ሰበይቲ ግና ዕድል ኣይሃበትንን እንታይ ከም ዝበላ ክነግራ መሊሳ ተወከሰትኒ ኣብ ክንዲ የማርር እዩ ዘሎ ምባል እቲ ዝሰርሕዎ ዘለዉ ክገድፍዎ ሓተትክዋ ንምንታይ ዝብል ሕቱኣ ኩሎም ኤርትራውያን ልቦም ተሰይሩ እዩ ዘሎ ብምባል ዝዋቃዕ መልሲ መለስኩላ ሳይሞን በታ ኣብ ኢዱ ዝነበረት ሪሞት ገይሩ ነታ ብዝቐረባ መዓልታት ዝወፀት ደርፊ ኤርምያስ ክፍለዝጊ ይዝክር ይዝክር እትብል ወላዓ ደቅቕቲ ዒንቱ መልኣክ ከሞት ዝወረሰን ክመስላ ጓሂ ተቐዲሐን ምስታ ደርፊ መመሊሰን ርሑቕ ርሒቐንን ኣስቆንቂነንን ኣብ ውሽጢ ክልቴና ዘሎ ልብና ዝሰበረ ገጅፍ ኣርእስቲ ከይነልዕሎ ዝተፈራራሕና ንመስል ዳርጋ መን ይጀምሮ ኣብ ምፍጣጥ ከሎና እታ ሓጋዚቱ ኩነታትና ተረዲኣ ዝኾነ ነገር ካብ ምዝራብ ተቆጠበት ኣዒንታ እናንከባለለት ሓንሳብ ንሳይሞን ጸኒሓ ኸኣ ንዓይ ምርኣይ ግን ኣየቋረጸትን ሕማቕ ተረኺቡ ናይ ኣቤል ሓውና ክብል ነታ ርእስቲ ከላሓክዋ ሳይሞን ነታ ንእሽቶን ምጩትን ገጹ ዓብሊልዎ ዝነበረ ኣፍሮ ጸጉሩ እናፈተገ ርእሱ ድኒኑ እወ መሊሱለይ ብትሑት ድምፂ እታ ሰበይቲ ምናልባት ክቕጽሉን ትኽእሉን ተኾይኖም ሕተትለይ ባ ክትብል ተወከሰትኒ ሳይሞን ሃንደበት ደም ሰረበዒንቱ ተኸለላ በጃኺ ኢለክ ድሌት ክግበር በልያ እዚ ንዓይ ትገብርለይ ዘላ ወላ ሓንቲ ኣይገብረለይን እዩ ወረ ኩሉ ይሕግዞ ኢሎም ዝገብሩለይ ንዓይ ወላ ሓንቲ ጠላሕ ይብለንን እዩ ዘሎ ንገርለይ ወላ ሓንቲ ከምዘ የድልየኒ እታ ኣብ መንጎይን ኣብ መንጎ ሳይሞንን ኮፍ ኢላ ዝነበረት ሰበይቲ ሰንቢዳ ኣዒንታ ፍጢጣን ከላ ኣዒንተይ ግና ንብዓት ፈርሽሕኦ እንታይ ኢኻ ትደሊ እንታይ ኢኻ ትደልደለኻ ሕጂ እናተነኽነኽኩ ኣብ ኣፈይ ዝጸንሓኒ ሕቶ ደርበኹሉ ዝደልዮ ነገር ሓደ እዩ ንሱ ኸኣ ባዕለይ ጥራሕ ዝፈልጦ እንታይ ኮን ይኸውን ክብል ክሓቶ ደለኹ እሞ
ንኸመልሰለይ ድልው ዘይምህላው ተረድኤ ዘይምሕታት መረጽኩ ሳይሞን ሓንሳብ ብሕርቃን ክዛረብ ምስ ጀመረ ካሃዲ ኣይከኣለን ሰሚዕ ክለኺ ሎሚ ናይ ኣቤል ኣይኮነን ዘጉሄኒ ዘሎ ሎምን ትማልን ሙሉ መዓልቲ ብዛዕባ ነፍሰይ ክጉህው ዒለ ሎሚ ብዛዕባ ኩላትና ከም ኣቤል ክጉህው ዒለ ዘለኹ እዛ ኣቤል ዝገበሮ ናይ ኩሉ ግዜ ድሌት እዩ ክንደይ መዓልቲ ሓሲበዮ ግን ነዘይ ወሰንኩሉ ምኽንያት ኣደይ ጥራሕያ ማማ ትኾኖና ተራእየኒ እዚ ወሰንኩ በቃ ንማማ ክብል ጥራሕ ማማን ዓይ ህይወት እያ ብሓይሊ ክጭድር ፀንሐ ድምፁ መንኽናኽ ዓብሊልዎ እናደኸመ በቃ ማማ ጥራሕ ገጹ ብፀጋመይቲ ኢዱ ደጊፉ ቁልቁል ተደፊኡ ፊቕ በለ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእስያት ንሎምስ በልናዮ መደብ ከም ዝተኸታተልኩሞ እዩ ነይሩ ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ ሬድዮ ኤረና